ሰላም ተኸታተልቲ መደብ ልቦና ሎም ዓንቲ ቀሪበልኩም ዘለኹ ኣገራሚ ዛንታ ኤርትራዊት ማርያም ዋኔቲ እዩ። ናብቲ መደብ ከስግረኩም ነዚ መደብ እንተዳፈቲኹሞ ላይክ፣ ሼር፣ ሰብስክራይብ ብምግባር ተተባብዑኒ ይላቦ። ኤርትራዊት ማርያም ዋኔቲ ምስ እንግሊዛዊ ወታደር ኣፍቃሪኣ ብምዃን ህይወታ ከስእና ዝኽእል መስዋእትነት ንምኽፋል ኣብ ውሳነ በጽሐት። ማርያ ምስ ኣፍቃሪኣ ኣብ ዕለተ ልደት እዮም ተላልዮም። ሽዑ ዕድሜያ ገና 18 እዩ ነይሩ። ማርያም ዋኔቲ ካብ ኣቦኣ ጣልያናዊ ማኔቲ ኣዲኣ ከዓ ኤርትራዊት ስላስ ገብረጽዮን ኣብ ኤርትራ ተወሊዳ። ማርያ ካብ ከተማ ኣስመራ ብኸመይ ከም ዝወፀትን ምስ እንግሊዛዊ ኣፍቃሪኣ ብሓባር ንምዃን ዝኸፈለቶ ዋጋ ቢቢሲ ከም ዝስዕብ ጸብጺብዎ ኣሎ። ኣብ ዓውዲ ስለላ ዝተወደበ እንግሊዛዊ ኮሎኔልን ማርያ ናብ ኣስመራ እዮም ተላልዮም። ኣይጸንሐን ብፍቕሪ ኤርትራዊት ማርያ ተማረኸ። ልቢ ማርያ እውን እንተኾነት ሸፈተት። ኣብ ጠርዚ ስምዒት ዝበፅሐ ፍቕሪ እዞም ክልተ ፍቑራት ከይሓሰብዎ ናይ ምፍላይ ሓደጋ ኣጋጠሞም። እዚ ዝኾነ ስሙ ዘይተጠቐሰ እንግሊዛዊ ኮሎኔል ኣብ ኣስመራ ዝነበሮ ጸኒሒት ሓፂር ብምንባሩ እዩ። እቲ ኮሎኔል ናይ ሓደ ዓመት ናይ ኣስመራ ጸኒሒቱ ምስ ወድአ ካብ ኣስመራ ናብ ግብፂ ተቐይርካ ኣለኻ እሞ ተዳሎ ዝብል መልእኽቲ ካብ ሓለፍቱ ስለ ዝበፅሖ እዩ። ይኹን እምበር እቲ እንግሊዛዊ ኣስመራ ዝቐረበትሉ ምዕርግቲ ገርዞን ገዲፉ ክኸይድ ኣይተውሓጠሉን። ንሳ እውን እንተኾነት ገዲፍዋ ክኸይድ ፈጺማ ኣይትደልን። ንማርያ ገዲፍዋ ክኸይድ ኣይደልየን። እንተኾነ ከመይ ገይሩ ሒዝዋ ከም ዝብገስ ሓሳብ ክመጸሎ ይከኣለን። እቲ ኮሎኔል ስርሑ ስለላ ስለ ዝነበረ ምስ ሞያዊ ስነ ምግባር ስለላን ናይ ማርያ ኣቦ ጣልያናዊ ምዃንን ተኣሳሲሩ ናይ ድሕንነት ወይ ጸጥታ ኣካላት እንተኾነትከ ብዝብል ብትሕሰት ኣሰራርሓ ክሕተት ከም ዝኽእል ሰግአ። በዚ ምኽንያት ንማርያ ሕጋውነት ኣልቢሱ ክወስዳ ከም ዘይኽእል ተረድአ። ስለዚ ካልእ መንገዲ እንተሎ ሃሰው ክብል ጀመረ። ማርያ ካብ ሃገር ንምውፃእ ኣብ ኢዱ ዘለዉ ክልተ ኣማራፅታት ከወዳድር ፈተነ። እቲ ቀዳማይ ኣማራፂ ማርያ ገጻ ተዓሚማ ጓልቲ ከባቢ መሲላ ደቡብ ሱዳን ምቁራፅ እንትኸውን፣ እቲ ካልኣይ ከዓ ዝገበረ ገይሩ ማርያ ብሕቡእ ምስኡ ክትብገስ ምግባር እዩ ነይሩ። ኣብ መወዳእታ ከዓ እታ ካልእቲ መማረፂት ዝሓሸት ኮይና ረኸባ። ምስ ማርያ ምስ ተዘራረበ ከዓ መደባቱ ካብ ኣስመራ እስካብ ሱዳን ብኣቢሉ ከዓ እስካብ ግብፂ ብባቡርን ብናይ ጽዕነት መኪናን ብሕቡእ ክትጓዓዝ ተዘራረቡ። ነዚ ክሕግዞም ዝኽእል ከዓ ሓደ ዓብ ሳንዱቕ መሪፆም ገዙ። ኣብ መንበሪ ቤቱ ምስኡ ዝነብር ሰብ ብምትሕብባር ኣብ ዋዜማ ጉዕዞ ንማርያ ብሕቡእ ናብ ቤቱ እተውኣ። ናይ መጀመርታ ለይቲ ከዓ ኣብ ውሽጢ ሳንዱቕ ኣሕለፈት። ኣየር ከይሓፅራ ኣብቲ ሳንዱቕ ኦክሲጅን ተተኺልሉ ነበረ። ንጽባሒቱ እቲ ሳንዱቕ ኣብ ባቡር ተጻዒኑ 129 ኪሎ ሜትር ተጓዒዙ ኣብ ምዕራባዊት ኤርትራ ኣቁርደት በጽሐ። ማርያ ኣብቲ ውሽጢ ሳንዱቕ ብብርቱዕ ቅርጸት ከብዲ ክትሳቐ ጀመረት። ብርግጽ ቅድሚ ጉዕዞ ምጅማራ ነብሳ ክተረጋግእ ብምሕሳብ ክልተ መርፍእ ተወጊኣ ነበረት። ካብ ኣቁርደት ናብ ደቡብ ሱዳን እትርከብ ከሰላ 145 ኪሎ ሜትር ኣብ ሳንዱቕ ኮይና ተጓዓዘት። እቲ ጉዕዞ ብሓንኮልኮል ዝበዝሖ መንገዲ እንትኸውን ብርቱዕ ሃሩር ተወሲኽዎ ካልእ ፈተና ኾና። ምጽዋሩ ስኢና ከዓ ኣብ ዘላቶ ተዳኸመት። እቲ ሳንዱቕ ኣብ ካርቱም ምስ በጽሐ እንግሊዛዊ ኣፍቃሪኣ ኣብ ውሽጢ ሳንዱቕ ኮይና ናይ ትጓዓዝ ዘላ ኣፍቃሪቱ ኩነታ ተጨንቆ ሃለዋታ ኸረጋግጽ ደለየ። እንተኾነ ሳንዱቕ ከፊቱ ኸይሪኦ ነገራት ፋሕ ኸይብሎ ሰግአ። ኣየር ከይትስእን ዝገበሮ ኦክሲጅን ዋላ እንተሃለወ ልቡ ኽዓርፈሉ ግን ኣይከኣለን። ስቕ ኢሉ ጉዕዞኡ ክቕጽል ኣይደለየን። እቲ ሳንዱቕ ክወርደሉ ከዓ ሓተተ። ይኹን እምበር እቲ ሳንዱቕ ንምውራድ ፍቓድ ኣይረኸበን። ኣይነውርድን ምስ በልዎ ከዓ ክወርድ ኣለዎ ብዝብል ህልኽ ኣብቲ ጣብያ ባቡር ህውከት ብምፍጣሩ ብፖላይስ ተኣሲሩ ናብ እንዳ ፖሊስ ተወስደ። ኣብቲ ፖሊስ ጣብያ ዝኣተወ እንግሊዛዊ ወታደር ሓቂ ካብ ምዝራብ ወፃኢ ካልእ ኣማራፂ ስለ ዘይነበሮ ኣፍቃሪቱ ማርያ ኣብቲ ሳንዱቕ ከም ዘላን ኣየር ሲኢና ክትመውት ከም ትኽእልን ብስግኣት ሓበሮም። እቶም ፖላይስ ማርያ ንምድሓን ብቕልጡፍ ናብቲ ባቡር ጣብያ ኸዱ። ብኣጋጣሚ ከዓ እቶም ናይቲ ባቡር ጣብያ ሰራሕተኛታት ኣብቲ ሳንዱቕ እንታይ ከም ዘሎ ስለ ዘይፈልጡ ነቲ ሳንዱቕ ኣውሪዶም ኣብ መሬት ጠጠው ኣቢሎሞ ጸንሕዎም።
ጠጠው ምስ ኣበልዎ ከዓ ማርያ ብርእሳ ንመሬት ተተኽለት። ኣፍቃሪኣ ንፖላይስ ሓቢሩ ናብቲ ባቡር ጣብያ ክሳብ ዝምለሱ ማርያ ን20 ደቓይቕ ብርእሳ ተተኺላ ነብሲ እተዊ ነብሲ ውፅእ ኾነት። እቶም ፖላይስ በፂሖም ነቲ ሳንዱቕ ምስ ከፈትዎ ማርያ ነብሳ ስሒታ ጸንሐቶም። ብጠቕላላ ዝመጸትሉ ኩነታት ሃሲዋ ነበረ። ህይወታ ንምትራፍ ተጓዮም ሆስፒታል ወሰድዋ። ማርያ ንድሕሪት ተመሊሳ እንትትዝክሮ ምስ ነቓሕኹ ኣብ ሆስፒታል ብሓኻይም ተኸይበ እየ ነይረ ትብል። ማርያ ካብ ኣፍቃሪኣ ንዘይምፍላይ ክትብል ብጣዕሚ ጸጋሚ ብዝኾነ ጉዕዞ 3 መዓልትን 3 ለይትን ናብ ሳንዱቕ ኣሕሊፋ እያ። 1127 ኪሎ ሜትር ከዓ ተጓዒዛ እያ። ማርያ ድሕሪ ዝኹሉ ፈተና እውን እንተኾነ ካብ ጸገም ኣይረሓቐትን። ብስለላ ተጠርጢራ ኣብ ቤት ማእሰርቲ ኣተወት። ኣብ ቤት ማእሰርቲ ከዓ 24 ኣሸገርቲ መዓልታት ኣሕለፈት። እቲ ኮሎኔል ኣፍቃሪኣ እውን ወተሃደራዊ ዲስፕሊን ብምጥሓሱ ብገዛእ መንግስቱ ተኸሲሱ ን6 ሰሙናት ተኣስረ። ብኸቢድ መጠንቀቕታን ገምጋምን ከዓ ካብ ቤት ማእሰርቲ ተፈትሐ። ካብ ቤት ማእሰርቲ ምስ ተፈትሐ ድሕሪ 4 መዓልቲ ማርያ ነቲ ኮሎኔል ኣፍቃሪኣን ኣብ እንግሊዝ መርዖኦም ደገሱ። ካብ ኣስመራ ንምውፃእ እንተዘይፍትን ነይረ በዓል ቤተይ ክምርዖ ዕድለይ ምረኸብኩን ክትብል ማርያ ተዛሪባ። ዝመረፀቶ መንገዲ ግን ፍጹም ሓደገኛ መንባሩ ብሰቐቕታ ተዛረበት። ድሕሪ ዝመስል ንፍቕሪ ዝተኸፍለ መፍርሕን መገረምን ጉዕዞ ማርያም በዓል ቤታን ምስ ደቆም ኣብ እንግሊዝ ሕጉስ ህይወት መሪሖም እዮም። ይኹን እምበር ወነንቲ ዝመገረምን ታሪኽ ስሙ ዘይተጠቕሰ እንግሊዛዊ ኮሎኔልን ማርያ ማኔትን ቃለ መሕትትን ትግበረሎም ኣብ እንግሊዝ ቆልዑ ወሊዶም እዮም ነይሮም። ድሒሩ ክረኽቦም ዝፈተነ ናይ ታሪኮም ጸሓፊ ግን ኣይሰመረሉን። ቀፂሉ ብዝገበሮ ጽንዓት መሰረት ግን ማርያ እንግሊዛዊ ኮሎኔል ሰብኣያ ድሕሪ ምምርዓዋ ስማ ናብ ሶልሲ ፖነር ተቐይሩ እዩ። ፍሉጥ ፓቶሎጂስት ወይ ከዓ ጠንቂ መምጽእ ሕማም ተመራማሪ ዝኾነ ንእሽቶ ሓው ማርያ ማኔቲ ዶክተር ሳሬሳ ማኔቲ ኣብ ግዜ እርጋኑ ንኤርትራ ተመሊሱ ዝነበረ እንትኸውን ብዛዕባ ዓባይ ሓፍቱ ማርያ ማኔቲ ግን ዝበሎ ነገር ኣይነበረን። ንወላዲት ማርያ ወይዘሮ ሰላስ ገብረጽዮን ብቐረባ ዝፈልጡ መቕርብ በዝማድን ፈተውትን እውን እንትኾኑ ስለ ማርያ ዝበልዎ የለን። ይኹን እምበር ማርያ ንስለ ፍቕሪ ምኹብላላ ግን ኣይከሓዱን። በዚ ኩሉ ሽግር ገዲፋታን ዝወፀት ኣስመራ ከም ዘይተመለሰታን እስካብ ዕለተ ሞታ መንነታ ሓቢኣ ትነብር ከም ዝነበረትን መረዳእታታት ይሕብሩ። ማርያ እቲ ተሓቢኣትሉ ዝነበረ ፍሉጥን ኣገራምን ሳንዱቕ ንእንግሊዝ ከም ዝመጽእ ኣብቲ እዋን ቃለ መሕትት ተዛሪባ ነይራ። ኣብቲ እዋን ልዕሊ 10,000 ህፃናት መቐመጢኦም ኤርትራ ካብ ዝገበሩ ጣልያናውያን ደቂ ተባዕትዮ ተወሊዶም እዮም። እዞም ጣልያናውያን ደቂ ተባዕትዮ ንደቆም ኣፍልጦ ከይሃቡ ብሃንደበት ነይሩ ንብረቶም ጠቕሊሎም ካብ ኣስመራ ለቒቖም ዝወፁ። ናይ ማርያ ትውልድን መንነትን እውን ምስ ዝተተሓሓዘ እዩ ነይሩ። ብዛዕባ ጣልያናዊ ኣቦኣ ብዙሕ ሓበሬታ የብላን። ማርያ እዚ ህይወታ ከስእና ዝኽእል ዝነበረ ንፍቕሪ ዝተኸፍለ ናይ ፍቕሪ ታሪኽ 700 ማይልስ ኢን ኤ ቦክስ ወይ ከዓ 700 ማይል ኣብ ሳንዱቕ ብዝብል ኣርእስቲ ኣብ ጋዜጣ ዌስተርን ሞርኒንግ ኒውስ ንንባብ በቂዑ እዩ። እዚ ንንባብ ዝበቕዐ ታሪክ ማርያ ካብ ኤርትራ ከተማ ኣስመራ ብኸመይ ከም ዝወፀትን ምስ ኣፍቃሪኣ እንግሊዛዊ ኮሎኔል ክትከውን ዝኸፈለቶ ዓብ ዋጋ ይዝርዝር። ማርያ እቲ ኣብ ሳንዱቕ ዝገበረቶ ጉዕዞ ሙሉእ ብሙሉእ ካብ ኣእምሮኣ ክተውፅኦ ከም እትደሊ ኣብ ግዜ ቃለ መሕትታ ገሊፃ ከም ዝነበረት ተመዝጊቦሎ። ጸሓፊ ታሪኾም እንትረኽቦም ብ1946 ኣብ ዩናይትድ ኪንግደም ኣብ ውሽጢ ወሰን ባሕሪ ኮርኔል እትርከብ መንደር ፖርትስካቶ ዝርከብ ሆቴል እዩ ነይሩ። ኣብቲ እዋን ማርያ ጓል 24 ዓመት መንእሰይ እያ ነይራ። ዛንታ ማርያ ማኔቲ ነቲ ዝሰማዕኹምዎ ይመስል ነይሩ። ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናይ ንዓኹም።